سلام زي خبركم تخطاتلتي بين تي في نلوم سولس 26 ميازيح زيت دالو علتو زيناتات تزلكم مصلخو كم وترو كحساب فصام مدباتنا نختكتاتلونا ندعدمكو بقدامነት ارئسተ ዜና حيلታት ትግራይ ካብ ክልል ዓፋር ሙሉእ ብሙሉእ ከም ዝወጹ ተገሊጹ ኣብ ኢትዮጵያ ከካይድ ተወጢኑ ዝነበረ አህጉራዊ ዋዕላ ምዕባለ ቴሌኮም ዓለም በሰንኪ ሁሉ ፖለቲካዊ ኩነታት ናብ ሩዋንዳ ተሰጋጊሩ حلافي هاجراوي دحنتن تصطتان نبر زمر حوج للصومال ناب إيرترا بصيحو أما كلاي بحري لعلي 120 حتى تعواد زعنا بوحدو 4 جلابوه بمتحلن حيالو سبات ميتوم وانا صحف ودو حورات هاجرات مس بريزيدنت بوتين كراخب كم زخونن قال انزد هس زيناتات حيزلكم مصيلخو سناي ناي مكتال غزي እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም حيلታት ትግራይ ካብ ክልል ዓፋር ሙሉእ ብሙሉእ ከም ዝወጹ ተገሊጹ አቶ ጌታቸው ረዳ ኣብቲ ተማሊህ ሮይተርስ ኣብዛሃቦ ቃል ሰራዊትና ካብ ሙሉእ ዓፋር ለቂቁ ወጽኡ ለኽብል አፍሊጡም አድላይነት ናይ ዝስጉምት ዜና ብታኣብ ሙሉእ ዕጽዋት ርከብ ትግራይ በዘይ እንቅፋትን በዘተኣማምን መንገድን ዘድሊ ሰብኣዊ ረድኤት ንብጻሕ ምእንቲ ክከኣል ምዃኑ እቲ ሓበሬታ ወሲኹ የመላኽት ህወሓት ኣብ ዝሓለፈ ሰሙን ኣብ ዝወጹ መግለጺ ካብ ክልል ዓፋር ሙሉእ ብሙሉእ ንምውጻእ መስርሕ ምእታው ዘይተገደበ ሰብኣዊ ረድኤት ክካየድ ከምኡን ኩሎም ተዋሪጾም ዘለዉ መሰረታዊ ህዝብታት ኣገልግሎታትን ትሕተ ቅርጽን ንቡር ስርሖም ከጅምሩ ዝብሉ ዝተወሰኑ ነጥብታት ከም ቅድመ ኩነት ኣቐሚጡ ምንባሩ ይዝከር ኣብቲ መግለጺ ከም ቅድመ ኩነት ካብቲ ዝሰፈሩ ነጥብታት ንህዝቢ ትግራይ ወሳኒ ዝኾነ ሰብኣዊ ረድኤት ንምትሕላፍ ዝኽእል ዘተኣማምን መተሓላለፊ ኮሪደር ክህሉ ዘላቒ ዘይተገደበ እዋኑ ዝሓለወን እኹል ረድኤትን ንምቕራብ ዝኽእል መስርሕ ክፍጠርን ከምኡውን ኣብ ልዕሊ ትግራይ ተጸኒዑ ዘሎ እገዳ ክለዓል ኣድላይ ማሕበረ ቁጠባዊ ኣገልግሎት ክምለስን ከም ዝግባእ ኣቶ ጌታቸው ረዳ ገሊጹ እዩ ድሕሪቲ ኣብ ትግራይ ዝተወልዐ ናብ ጎረባብቲ ክልላት حمن كنات أب تجري أجلجلت مبراتي ماي تليفون مجوعزيا أجلجلت بانكن كالوت مسرتاوي أجلجلاتن تقاريز معلوم بيت صحفة كوميونيكيشن منجستي كرم سلست معلتي أبزها ومجلسي رديت زت سعنا 74 المكان تكال برنامج مجبي على من أب تجري كم زت بجساب بمجلات حيلتا تجري كاب كلات عفرن أمهران ملؤ بملؤ كوتسوت أو إتقارب ونيرم أبرز زت مجلس منجستي تنكر محجين أب تجري زخدمو جنازة تملس هذا الواش يعني إسران حموشتن عبيت مكان سنة كملسها محبرسب على متصاطي خجبر يسوع أغلبية زينا رويترز كاب كوميشنر بوليس كل العفار أحمد حريف زرخب وقال حيلታት ትግራይ ካብ ከተማ ኣብ ዓላ ዝወጹ እኳ እንትኾኑ ኣብ ካልኦት ሰለስተ ወረዳታት ከም ዘለዉ ዝገልጽ እዩ በተወሳኺ ኮሚሽነር ፖሊስ ካብ ሰበስልጣናትን ኣባላት ሚሊሻን እቲ ከባቢ ረኺበው ዝበሉ ሓበሬታ ምርኩስ ብምግባር ሓይልታት ትግራይ ነቲ ቀንዲ ናብ ዓላ መቐለን ዘራኽብ ጽርግያ ተዋፂሮም ከም ዘለዉ ሮይተርስ ገሊጹሎም ሓይልታት ትግራይ ኣብ ክልል ዓፋር ዝርከቡ ዝተፈላልዩ ቦታታት ካብ መፋረቕ ወርሒ ጥሪ ኣቢሉ ከም ዝተዋጽሮም ዝፍለጥ እዩ حلافي بيت صحفة كوميونيكيشن كل عفر أوتو أحمد خالويتا حيلتا تجري نحموش توريدات تكلل كم زتوا صورك دنكول جاليس مبارو يذكر أبزون كليبيتي رسوه أبتحت حيلتا تجري زتنها حموش توريدات أب على مجال الريبتين برحلنين كان مهل السامنتين أب كل تجري سبعة ورديت بزغلت في من قديه نخبت سحب بزبل علامة منجس فيدرال جيت دوناي بالوسانة كم زحلفه أيرس عن حيلتا تجري بوجنم أخول رديت قبول ኣብ ዝኾነ ግዜ ዝበጽሕ እንትኾኑ ነቲ ምቁራጽ ግጭት ከም ዘኽብርዎ ኣፍሊጦም እዮም በመሰረተ ዝምዕባለታት ካ ሓይልታት ትግራይ ኤሬፕቲ ካብ ዝበሃል ቦታ ክል ዓፋር ከም ዝወጹ ሰበስልጣን ትግራይ ክገልጹን ከለው ናብዚ ውሳነ እዚ ዝተበጽሐ ንሰብኣውነት ተባሂሉ ዝተበጽሐ ስምዕ ክኽበርን ዘይተገደበ ሰብኣዊ ረድኤትን ትግራይ ክበጽሕን ተባሂሉ ምዃኑን ምግላጾም ይዝከር ድሕረዚ ብኽልቲኦም ወገናት ዝተበጽሐ ተኽሲ ደውናይ ባል ስጉምቲ መስተናይት ማለት ተደሚሩ 144 ረድኤት ዘጻና መካይን ናብ ትግራይ በጽሕን ከም ዘለዋ ጸብጻባት ተካል ፕሮግራም ምግብ ዓለምን ዘመልከተ ክኸውን ከሎ እዚ ረድኤት ግን ገና ናብቶም በሚሊዮናት ዝግመቱ ተጸበይቲ ብምልአት ክበጽሕ ኣይተኻለን ዘሎም ኣብ ትግራይ ብሰንኪ ነዊሕ ግዜ ዝቐጸለ ምቁራጽ ሰብኣዊ ረድኤት ኣብ እዋን ዝድለ መጠን ረድኤት በሰለስተ ጽፊ ስለዝወስኸ ኣብ መዓልቲ 300 መካይን ረድኤት ከም ዘድልን ምስትካላት ተራድኦን ስምዕ ከም ዝተበጽሕን ቤት ጽሕፈት ምትሕባር ረድኤት እዋን ሓደጋ ትግራይ ዝሓለፈ ሰሙን ገሊጹ ኣብ ትግራይ 400,000 ሰባት ኣፊት ሓደጋ ጥሜት ከም ዝርከቡን ሚሊዮናት ድማ ህጹጽ ረድኤት ምግብን መድሃኒትን ከም ዘድልዮም ይፍለጥ ኣብ ዝሓለፈ
ዓመት ኣብ ትግራይ ተወልዑ ናብ ጉራብቲ ክልላት ዓፋርና ኣምሓራን ዝለሓመ ደማዊ ኩናት ህይወት ኣሽሓት ሰባት ቀዚፉ ሚልዮናት ካብ መነባብሮኦም ኣመዛቢሉን ጠንቂ ዝተፈላለየን ሰፊሕን ሰብኣዊ ቅልውላውን ኮይኑ ይርከብ። ወዲ ሕቡራት ሃገራት ኣብ ፀብፀባቱ 10 ሚልዮን ዝግመት ኣብ ሰሜን ኢትዮጵያ ዝነብር ህዝቢ ተጸባይ ሰብኣዊ ረድኤት ኮይኑ ከም ዘሎ ካብዚ እቲ ልዕሊ ፍርቂ ዝኸውን ድማ ኣብ ትግራይ ዝነብር ምዃኑን ኣየመላኽትም። ኣብ ኢትዮጵያ ከካየድ ተወጢኑ ዝነበረ ኣህጉራዊ ዋዕላ ምዕባለ ቴሌኮም ዓለም ብሰንኪ ሁሉ ፖለቲካዊ ኩነታት ናብ ሩዋንዳ ተሰጋጊሩ። እቲ ኣብ ኣፍሪካ ንመጀመርያ ክካየድ ዝተወጠነ ኣህጉራዊ ዋዕላ ዝሓለፈ ዓመት ኣብ ኢትዮጵያ ከተማ ኣዲስ ኣበባ ከእንገድ ምድላዋት እኳ እንተተገበረሉ እቲ ሃገር ኣብ ኩናት ትግራይ ስለ ዝተሸመት ከተሰላስሎ ስለ ዘይከኣለት ናብ 2022 ክሰጋገረላ ሓቲታ ነይራ። እንትኾነ ነቲ ኣህጉራዊ ዋዕላ ኣብ ንኡስ ወከፍ 4 ዓመት ንምክያድ ዝውድብ ሕቡራት ሃገራት ኣብ ኢትዮጵያ ኣተኣማኒ ሰላምን ፀጥታን ስለዚ ለነቲ ሃገር ዘላቶ ፖለቲካዊ ኩነታት ድማ ከምዚ ዓይነት ኣህጉራዊ ዋዕላታት ከተተኣናግድ ስለ ዘይፍቀድ ናብ ሩዋንዳ ክሰጋገር ወሲኑ። እቲ ኣብ ምሕደራ ዲጂታላዊ ዓለም ርክባት ካልን ዘጠቓለለ ዝተፈላለየ ዘተን ንጥፈታትን ዝሓቆፉ ኣህጉራዊ ዋዕላ ካብ 6 ክሳብ 16 ሰነ ኣብ ሩዋንዳ ከተማ ኪጋሊ ንምክያድ ድሮ ምዝገባን ምድላዋትን ጀሚሩ ይርከብ። ሩዋንዳ ነዚ መራሕቲ ሃገራት ሰበስልጣን ወነንቲ ዓበይቲ ናይ ቴሌኮም ኩባንያታት ትካላት ዲጂታላዊ ምዕባለም ተመራምርቲ ምሁራት ተማሃሮን ኣወፈርትን ዝርከብዎም ኣሽሓት ሰባት ዘሳተፈ ዋዕላ ዘእንገደት ናይ መጀመርያ ኣፍሪካዊት ሃገር ንምዃን ክትበቅዓ። ሓላፊ ሃገራዊ ድሕነትን ፀጥታን ነበር ዝመርሖ ጉጅለ ሶማል ናብ ኤርትራ በፂሑ። بحلفي هاجراوي دحنة نتسطى نبر فحد ياسين زت مرح وجل سومال هنا بإرترا كم زبصح تعبيرون اتوجل زحلف سمون سولس 10 تشعات ميازه اب ساعات دحر قطري كاب ابو دابي بمنقد اير نفاريت حبرات امارات عرب ناباس مرح كم زاتوت زحبرتهم منጭታት على معودة نصر كم زيكون ارديوم انت هنا زعبا هلو كنتات سومالن وصيت مرጫ كفطرو زخل توسخي وطرن بزملكت مسبه سلطان إرترا نمزراب كون كم زخل يمتم أبرز زعلت نايتي حلافي ጸጥታ ነበር ብዛዕባቶም ናብ ኤርትራ ተላይኹም ዝተባሉ ወታደራት ሶማል ድሕሪ ምغيار ፕሬዝዳንት ክህሉ ዝኽእል ምርመራታትን ምቅላዕ ሚስጥራትን ብኸመይ ተሓዝ ኣብ ዝብለጥውን ከተኩር ከም ዝኽእል ይግመት فهاد ياسين ጸገናይቲ ኣብ ዝቀረባ ብምርጫ ክእለት ጽዊት ተነቢሩሉ ዘሎ ፕሬዝዳንት መሐመድ ፋርማጆ ዝሓዘ ኮይኑ በጉዳይቶም ናብ ኤርትራ ተላይኹም ዝተባሉ ወታደራት ሶማልን ቀትለት ናይ ሓንቲ ናይቲ ጉዳይ ሰነድ ዝነበረ ኣባል ስልያን ብቀዳማይ ሚኒስትር ሑሰን ሮብለ ካብ መዝነቱ ከም ዝተሰጉ ይዝከር እንትኾነ ፕሬዝዳንት ፋርማጆ ንምስጓግ ናይታ የማና ኢዱ ዝነበረ ሓላፊ ስልያ ብምቋም ነተቀዳማይ ሚኒስትር ካብ ስልጣኑ ከደስክሎ ፈቲኑ ኣብርስ ዘተ ፕሬዝዳንት ኤርትራዊት በዓልቲ ቤት زلاتو هنز تحبره عبد الرزاق محمد زتبال أبال سلام حلافي هاجراوي دحنتن ጸጥታን ሶማልን ክኾን መዚዝዎም أقدمون باستفرالي قدرت كالسحاب وزتصنحو بريزيدنت فارماجون كداي منستر روبلن ناي إرترا توسيخو نام فتات دحر مئتهم بمونجنينة أكلات منجستي إتهاجر كلتيوم استسمام علوم حداس حلافي سليا بمقراس نفحاده ياسين كامزنتو آل إلموم يخون برفهاد ياسين كاب حلافنة هاجراوي دحنة ጸጥታን ሶማል مستعليون من بريزيدنت فارماجو تبو ركب كامزلو يفلتيو ماكلاي بحري للي 120 حتى تعوبه زصعنها بوحدو 4 جلابو بمتحلن حيالو سبات مويتهم كاب جماجم بحري تونسيا تبقيسو من أبي تالين مزجار زحلن للي 120 سدتنيات زصعنها بوحدو 4 جلابو كم زتحلا سبب سلطان هيو تادحن اتهاجر افليتهم اتنجلابو قدام 23 ميازا كم زتحلا زحبرتهم سبب سلطان نكل تمعلتات اب زقصل هيوت ناي مدحان سرحيت زاغيت ناي 10 شوعات سبات ريسا كم زترخبه غليصوم حلوا جماجم بحري تونسيا 98 حتى تعوبا كم زدحانو زغلصه افني اخبار حق كتما سفاكس اتوم سدتنيات بمولኦም ዜጋታት ሃገራት አፍሪካ መንባሮ ማረጋጊጹም ሲፋክስ ምስናይ ሊቢያ ከተማ ትሪፖሊ ተማዕዲ አትርከብ ናይ ቱኒዚያ ወደባዊት ከተማ ኮይና ሓንቲ ካፕተን ናማልታ ዝቀረባ ኣብ ሰሜን አፍሪካ ዝርከባ ገማግም ማእከላይ ባህርያ በገማግም ባህሪ ሊቢያ ንምስጋር ዘይካሉ ሓተትዕዋ በዚ ሕጋውያን አሰጋግርት ደቅ ሰብ ተመሪሖም ናብ ቱኒዚያ በመጓዝ ካብ ገማግም ባህሪ ከተማ ሲፋክስ እናተበገሱ ናብ ሃገራት አውሮፓ ካቱ ናይ ዝሕልኑ ሓተትዕዋ ብዝሒ እና ዘይደ ይመጽእ ከምዝሎ ትካል ስደተኛታት የመላኽት ምዝዝ ተተሓዘ ዜና ማእከላይ ባህሪ ማዕበል ኣብ ዝሃዳሉ ወቅቲ ዋሕዚ ሓተትዕዋ ናብ አውሮፓ ክዘይድ ምጅማሩ ተገሊጹ ኣብዘን ዝሓለፈ ክልተ
መዓልታት ካብ ገማግም ባሕሪ ሊብያ ካብ ዝተበገሳ ጀላቡ 171 ሓተት ተዕባን ስደተኛታትን ካብ ናይ ምጥሓል ሓደጋ ከም ዝድሓና SOS ሜዲትራንያን ገሊጹ እቲ ኦሽን ቪኪንግ ዝተባህለት መርከብ ብምፋር ኣብ ማእከላይ ባሕሪ ስደተኛታት ሓተት ተዕባን ኣብ ምድሓን ዝነጥፍ ኣህጉራዊ ትካል በሶኒ 24 ሚያዝያ በትዊተር ብዝመሓላለፉ መልእኽቲ መሰረት 17 ካብቶም ካብ ምጥሓል ዘድሓኖም ሰባት ብዘይ ኣልዩ ዝፈሱ ቁልዕዮም ኣቐዲሙ እውን ካብ ተመሳሳሊ ዕለታት 127 ጽዒነን ካብ ገማግም ባሕሪ ቱኒዝያ ዝተበገሳ ብውሕዱ 4 ጀላቡ ናይ ምጥሓል ሓደጋ ስለ ዘንጸላልወን ባሕለዋ ገማግም ባሕሪ እቲ ሃገር 98 ሰባት ከድሕኑ እንከሎ 17 ድማ ከም ዝሞቱ ተሓቢሩ እዩ ማእከላይ ባሕሪ ኣብ ዝሃዳሉ ወቅቲ ዋሕዚ ስደተኛታትን ሓተት ተዕዋን ብዝተዓጸፈ ስለ ዘይድ ሰለስተ ኣህጉራውያን ትካላት ግብረ ሰናይነናትን ዓበይቲ መራኽብ ብምፋር ህይወት ሰባት ኣብ ምድሓን ይነጥፋ ከም ዘለዋ መርበብ ሓበሬታ ኢንፎ ማይግራንት ገሊጹ እተን በኤስኦኤስ ሜዲትራንያን እትውነን ኦሽን ቪኪንግ በኤምኤስኤፍ ወይ ሓካይም ብዘይዶብ እትውነን ጂኦ ባርኔትስ ከምውን ድማ በሲአይ ፎር ዝተባህለ ትካል እትውነን ብሓፈሻ ሰለስተ መራኽብ ካብ ገማግም ሰሜን ኣፍሪካ ተበጊሶም ናብ ኤውሮፓ ንምስጋር ናብ ዝሕልኑ ህይወት ኣሽሓ ስደተኛታት ሓተት ተዕባን ከድሕና ትኽእለሎም እንተኾነ ኣብ ኤውሮፓ ምስ ዋሕዚ ስደተኛታትን ሓተት ተዕባን ተተሓሒዙ ዝንህር ዘሎ ፖለቲካ እዘን መራኽብ ዝጽጋዕሉ ወደብ ንምርካብ ክጽገማ ምዃነን ይግመት እዚ ከምዚ ኢሉ እንከሎ ሓይልታት ሊብያ ናብ ሃገራት ኤውሮፓ ንምስጋር ዝሓለኑ እዮም ንዝበልዎም ልዕሊ 500 ስደተኛታትን ሓተት ተዕባን ከም ዝኣሰርዎም ይግለጽ ኣሎ እቶም ስደተኛታቱን ሓተት ተዕባን ኣብ ከተማ ሚስራታ ኣብ ዝርከብ መዝራዕታት ተተሓሒዞም ዝጸንሑ ኮይኖም በሰንበት 24 ሚያዝያ ብሓይልታት ጸጥታ ድሕሪ ምትሓዞም ኣብ ከተማ ትሪፖሊ ናብ ዝርከብ ጣሪቕ አልማጣር ዝተባህለ መዳጉኒ ማእከል ከም ዝተሰጋገሩ ንዳይሬክተር እቲ ማእከል ዓብዱሰላም ዓለዋን ብምጥቃስ መርበባት ዜና ኣቃሊሐን ዋና ጸሐፊ ውድብ ሕብራት ሃገራት ምስ ፕሬዝዳንት ፑቲን ከራኸቢዩ ዋና ጸሐፊ ውድብ ሕብራት ሃገራት አንቶኒዮ ጉተረስ ሎሚ ኣብ ርእሰ ከተማ ሞስኮ ምስ ፕሬዝዳንት ቭላድሚር ፑቲን ተራኺቡ ክዝቲ ምዃኑ ተሓቢሩ እንተኾነ ዛጊት ዝተገብሩ ዲፕሎማስያዊ ጻዕርታት ዘይተዓወቱ ብምዃኖም ካብቲ ዘተ ትሑት ትጽቢት እዩ ዘሎ ኣብ መንጎ ጉተረስን ፕሬዝዳንት ፑቲንን ዝግበር ዘተ ብቐንዱ ኣብታ ሙሉእ ዕጽዋን ኣብ ከባቢ እትርከብ ከተማ ማሪውፖል ዘተኮረ ከም ዝኾነ እዩ ዝንገር ሰራዊት ሩስያ ነታ ከተማ ከም ዝተዋጽሩ ዜና ዓወት እንተነገሩካ ዛጊት ገዚፍ ስራሕቲ ሓጺን መጺን ዝካየደሉ ኣዝቮስታል ዝተባህለ ማእከል ፋብሪካ ክቆጻጸሩ ከም ዘይከኣሉ ጸብጻባት ይሕብሩ ሓይልታት ዩክሬን መውጽን መተውን እቲ ገዚፍ ፋብሪካ ይዓጽዎም ከም ዘለው ገሊጾም ኣሎም ኣብቲ ፋብሪካ ብዙሓት ሰላማውያን ሰባት ዘጽልሉ ኮይኖም ጉተረስ ሰራዊት ሩስያ መውጽኢ ኮሪደር ክኸፍተሎም ከረጋግጽ ይሓትታሎም ዋና ጸሐፊ ውድብ ሕብራት ሃገራት ምስ ፕሬዝዳንት ፑቲን ምስ ተዘራረበ ኣብ መጻኢ ሐሙስ ድማ ናብ ርእሰ ከተማ ዩክሬን ኬቭ ክጓዓዝን ንፕሬዝዳንት ቭላድሚር ዘለንስኪ ክረክብን ምዃኑ ተሓቢሩሎም ኣሜሪካ ድማ ንዩክሬን ዝወሃብ ኣጽዋር ውግኣት ኣመልኪታ ምስ ብርክት ዝበል ሃገራት ዝርብ ክትጅምር ምዃና ጸብጻባት ይመላኸቱ ጸሓፊ ምክልኻል ኣሜሪካ ሎይድ ኣውስቲን ኣብዚ ሕጂ እዋን ኣብ ጀርመን ዝርከብ ኮይኑ ኣብ ተመሳሳሊ ጉዳይ ተጸሚዱ ከም ዘሎ ይዝረብ እዚ ምዕባለታት ዝመጽእ ዘሎ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ሳልሳይ ኩናት ዓለም ክጅምር ይኽእል እዩ ዝብል መጠንቀቕታ ኣብ ዘሕለፈሉን ንኬቭ ብምግዳድ ኣብ ዝኸሰሉን እዋንዩ ሚኒስትር ወጻኢ ዩክሬን በወገኑ ሃገራት ዓለም ንዩክሬን ክሕግዛ ንምፍራሕ ዝተኣበነ ተንኮል ክብል ነጺግዎሎ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም